ንውሕ ዝበለ ትምህርቲ ግን ሓፀር ኣቢለ ይገልፆ እየ። ሃሌሉያ፣ ሃሌሉያ። ናይ ሎሚ ኣርእስቲ ካብ ከም ናይ ክርስቶስ ዘይኮነ ንጠንቀቕ፣ ካብ ከም ናይ ክርስቶስ ዘይኮነ ንጠንቀቕ ዝብል እዩ ትምህርተይ። ኢየሱስ ክርስቶስ ጎይታ እዩ። ካብ ከም ናይ ክርስቶስ ዘይኮነ ንጠንቀቕ ዝብል እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ከም ዝብለና ሃዋርያ ጳውሎስ ንሰብ ቆሎሴ ዝጸሓፈሎም ምዕራፍ 2 ፍቕዲ 8 ከምዚ ይብል፣ ከም ናይ ክርስቶስ ዘይኮነ ብልማድ ሰብ ከም ምህሮ ቁልዕነት እዛ ዓለም እዚኣ ብጥበብ ዓለምን ብኸንቱ ምጥባርን ሓደ እኳ ከይማረኸኩምሲ ተጠንቀቑ እዩ ዝብል ቃል ኣምላኽ። እታ ቀዳመይቲ ዘላ ወሲዳ ኣነ ከም ናይ ክርስቶስ ዘይኮነ ንጠንቀቕ ዝብል እዩ። ሃሌሉያ። እቲ ካብ ከም ናይ ክርስቶስ ዘይኮነ ክንጥንቀቐሉ ይግባኣና። ኩላህና ናይ ክርስቶስ ድዩ ኣይኮነን ኢልና ክንምርምርን ክነስተውዕልን ክንሓትትን ክንጽልን ይግባኣና። ነገራት ሎሚ ከም ዝኣመንካዮ ወይ ከም ዝረኣኻዮ ክትከይድ ዋጋ የኽፍለካ እዩ። ናይ ክርስቶስ ድዩ ኣይኮነን። ሃዋርያ ጳውሎስ ክዛረብ ከሎ ንሰብ ገላትያ፣ ዋላ እኳ ኣነ እንተኾንኩ ኢሉ፣ ነቲ ዝሰበኽናልኩም ወንጌል ዋላ እኳ ኣነ እንተኾንኩ ሕጂ መጺአ እንድሕር ክቕይር ሓሲበ ከይትቕበልዎ ኢሉ። መልኣኽ እውን እንተኾነ እኳ ካብ ሰማይ እንተመጸ ከይትቕበልዎ። ኣነስ ተጣዒሰ ዋላ ክነግረኩም ክቕይሮ ተበልኩምሲ እቲ ሓቂ ንሱ እዩ። ንሕጂ ከምጻልኩም ዝሓስብ እንድሕር ኮይነ፣ ክቕይሮ ዝሓስብ እንድሕር ኮይነ ኣነ ጌጋ እየ ዘለኹ። እቲ ቅኑዕ እቲ ዝነገርኩኹም እዩ። ስለዚ ናይ ክርስቶስ ዘይኮነ ነገራት ኣሎ ኣብዚ ምድሪ። ናይ ክርስቶስ ዘይኮነ ኣሎ ኣብ ህይወትና። ናይ ክርስቶስ ዘይኮነ ኣብ ማሕበር ኣምላኽ ኣሎ። ናይ ክርስቶስ ዘይኮነ መገላገልቲ ሓዊ ሓፍቲ ኣለዉ ኣብ ማእኸል። ኩላና ናይ ክርስቶስ ነገር ናይ መጻኢናን ሓደ መዓልቲ ዘይንርእዮ ክርስቶስ ሒዙ ክመጽእ ይኽእል እዩ። ኣነ እግዚኣብሔር መንፈስ ይሓልወና። ኢየሱስ ክርስቶስ ጎይታ እዩ። ግን ክንጥንቀቕ ይግባኣና እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። ሃዋርያ ጳውሎስ ከምዚ ኢሉ ጽሒፉሎም ንሰብ ቆሮንጦስ፣ ካልኣይ ቆሮንጦስ ምዕራፍ 11፣ ኢየሱስ ክርስቶስ ጎይታ እዩ። ሃሌሉያ። ካልኣይ መልእኽቲ ሰብ ቆሮንጦስ ምዕራፍ 11። ኣብዚ ብዙሕ ተዛሪቡ ሃዋርያ ጳውሎስ፣ ነገር ግን ኣነ ሓጽር ኣቢለ ክዛረበሉ እየ። ኢየሱስ ክርስቶስ ጎይታ እዩ። ሃሌሉያ። እንታይ ዝብል ምዕራፍ 11 ፍቕዲ 1 እንድሕር ጀሚርና፣ ኣነ ዘድልየኒ ፍቕዲ 2 እዩ። ግን ከምዚ ይብል ብ1 እንድሕር ኣንቢብናዮ። ኢየሱስ ክርስቶስ ጎይታ እዩ። ገለ ቁሩብ ዕሽነት ክትዕገሱኒ ምደለኹ። እስኪ ተዓገሱኒ ደኣ ኢሉ ጀሚሩ። ፍቕዲ 2፣ ብቕንኢ ኣምላኽ እቐንኣልኩም እየ እሞ፣ ንንጽህቲ ድንግል ንክርስቶስ ምእንቲ ከቕርበኩም ንሓደ ሰብኣይ ሓጽየኩም እየ። ግና ከምቲ ተመን ብጉርሑ ንሄዋ ዘስሓታ፣ ከምኡ እውን ብሓሳብኩም ካብቲ ናብ ክርስቶስ ዝኸውን ግርህነትን ንጽህናን ምናልባሽ ከይትጠፍኡ እፈርህ ኣለኹ እናበለ ይቕጽል ማለት እዩ። ስለዚ ኣነ ደልያ ዘለኹ ካብ ፍቕዲ 2ን ፍቕዲ 3ን ክንዘራረበለን ኢና ማለት እዩ። ኢየሱስ ክርስቶስ ጎይታ እዩ። ኣብዚ እንድሕር ሃዋርያ ጳውሎስ ርኢና ምዕራፍ 10 ጀሚሩ ብዛዕባ ዝብልዎ እሱ ኣብ ማእኸልና እዩ ከም ተባዕ ኮይኑ ዝዛረብ ነይሩ። ኣብ ማእኸልና ኮነስ ከም ተባዕ ኣይኮነን ነይሩ። ብደብዳቤታቱ ግን ከም ተባዕን ከም ጅግናን ኮይኑ እዩ ዝዛረበና። ኣብ ማእኸልና ግን ከማና ኣይነበረን እናበሉ ክንዕቕዎን ክብልዎን ጀሚሮም፣ እቶም ህዝቢ ማለት፣ እቶም ህዝቢ ኣምላኽ። ኩሎም ግን ኣይኮኑን እዮም። ሰብ ቆሮንጦስ፣ ማሕበር ቆሮንጦስ ክንሪኣ ከለና ኣብ ብዙሕ ምፍልላይ ዝነበሮም እዮም። ገሊኦም ናይ ሃዋርያ ጳውሎስ ኢና ዝብሉ ነይሮም፣ ገሊኦም ናይ ጳውሎስ ዝብሉ፣ ናይ ኣጵሎስ፣ ገሊኦም ከኣ ናይ ክርስቶስ ኢና ዝብሉ ዝነበርዋ ማሕበር እያ። ኩላቶም ማለት ኣይኮኑን ማለት፣ ንጳውሎስ ዝቕበሉ እውን ነይሮም። ግን ብዙሓት ከኣ ዝንዕቅዎ ነይሮም። ብፍላይ እቶም ኣገልገልቲ ዝበሃሉ፣ እቶም ኣብቲ መንፈሳዊ ነገር ዕቤት ዝምጽኡ ዝነዓቕዎ እዩ። ስለዚ ኣብዚ ነገር እዚ ክዛረብ ከሎ፣ ብፍላይ ኣብዛ 11 ገለ ዕሽነት፣ ገለ ቁሩብ ዕሽነት ተዓገሱኒ ኢሉ ክዛረብ ከሎ ንሪኦ። ብዛዕባ ገዛእ ርእሱ ብዙሕ ተዛሪቡ እዩ። ከምኡ ተዛሪቡ ይፈልጥ እዩ ሃዋርያ ጳውሎስ። ኣብዚኣ ግን ማዕረ ክንደይ ብመከራ ከም ዝሓለፈን፣ ብዙሕ ፍልጠትን እግዚኣብሔር ኣምላኽ ዝጥቀመሉ ሰብ ምዃኑ ክዛረብ ኢና ንሪኦ። ስለዚ ኣብዚኣ ዝዛረቡ ዘሎ ንልቦም ክሕልዎ ግን ይደሊ ኣሎ ሃዋርያ ጳውሎስ። ፍቕዲ 12 እንታይ ኢልዎ? ብቕንኢ ኣምላኽ ይቐንዓልኩም ኣለኹ። ሃዋርያ ጳውሎስ ዝነበሮ ቅንኢ ኣምላኽ ከምኡ ንዓይ ንዓኹም ይፍጠረልና። ኣዝዩ ቀናእ ናይ ኣምላኽ፣ እቲ ቅንኣት ልክዕ ናይ ኣምላኽ ቅንኣት ዘለዎ፣ ንህዝቢ ኣምላኽ ክምህር፣ ከስተምህር፣ ካብ ሓጢኣት ናብ ጽድቂ ክመልስ ዝጎይ ዝጽዕር ሰብ እዩ ነይሩ። እቲ ቅንኣቱ ቅንኣት ናይ ኣምላኽ ዝነበረ ሰብ እዩ። ከመይ ይህሉ ቅንኣተይን ቅንኣትኩምን ሎሚ ኣይፈልጥን። ኢየሱስ ክርስቶስ ጎይታ እዩ። ቅንኣትና ግን ከምኡ ክኸውን ይግባኣና፣ ዋጋ ዘኽፍል፣ ስለ ሓዊ፣ ስለ ሓፍቲ፣ ስለ እታ ማሕበር ዋጋ ክንከፍል ይግባኣና። ዘሎ ዘበኑ ዋጋ ዝኸፈለ ሃዋርያ ጳውሎስ ቅንኣት ኣምላኽ ዝነበሮ ሰብ እዩ። ኢየሱስ ክርስቶስ ጎይታ እዩ። ስለዚ ኢልዎም ብቕንኢ ኣምላኽ እቐንኣልኩም እየ እሞ ንንጽህቲ ድንግል ክርስቶስ ምእንቲ ክቐርበኩም ንሓደ ሰብኣይ ኣሕጽየኩም እየ ኢልዎ። ሓንቲ ንጽህቲ ድንግል ከም ንሓደ ሰብኣይ እትሕጸ ይብሎም ኣሎ። ስለዚ ንስኻትኩም ንሓደ ሰብ ኣሕጽየኩም ኣለኹ፣ ንሓደ ሰብ ሕጹያት ኢኹም። ንመርዓ ኢኹም ትዳለዉ ዘለኹም። ንሓደ ሰብ ዝተሓጸየት ድንግል ንካልኣይ ሰብኣይ ክትምርዖ ወይ ክትሕጸ ይኽእል እያ። ወይ እዚኣ ኸ ወይ ካብ ድንግል ኣይኮነትን ኢና ማለት እዩ። እዚ ካብ ድንግል ኢኹም ንስኻትኩም ንክርስቶስ ዝተሓጸኹም፣ ናይ ክርስቶስ ንክርስቶስ ኢኹም፣ ንክርስቶስ ክትነብሩ ይግባኣኩም እዩ ዝብሎም ዘሎ። ስለዚ ናይ ክርስቶስ ክትኮኑ ኣለኩም መጀመርያ ኢልዎም። ቅድሚ ናብ ሓሳቡ ምኻድ እዩ ዝዛረብ ዘሎ። ቅድሚ እቲ ቀንዲ ነገራት ክዛረበሉ ዝግባእ ንዕኦም ንልቦም ኣብ ሓደ ነገር ከጽንሖም ወይ ኣብ ሓደ ነገር ከብጽሖም ወይ ከዓ እዚ ኮይኖሞ ዘሎ ብክርስቶስ የሱስ ረኺቦሞ ዘለዉ ወይ ብክርስቶስ የሱስ ተመዲብሎም ዘሎ ይነግሮም ኣሎ። ስለዚ ኩላህና መርዓዊና ዝመጸና ሕጹያት ኢና። ኣሜን፣ ሃሌሉያ። ነዚ ዘብቅዓና ጎይታ ስሙ ይባረክ። ሃሌሉያ። ኩላህና ሕጹያት ኢና ኣብዚ ምድሪ እዚ ዘለና። ንጎይታ ንጽበ፣ መዓልቲ መርዓና ንጽበ ኣለና ኣሕዋተይ። ሃሌሉያ። ሓደ መዓልቲ ክዳን መርዓዊ ክንክደን ኢና። ሃሌሉያ። እቲ መርዓዊ ከዓ ክመጽእ ክወስደና። ሃሌሉያ። ከምቲ መርዓዊ ንመርዓቱ መጺኡ ዝወስዳ፣ ከምኡ ከዓ መርዓዊ ክመጽእ ክወስደና። ስለዚ እዛ ሕጽይቲ እዚኣ ድንግል ካብ ምዃና ዝተላዕለ ብጀካ ንዕኡ ካልእ ኣይትፈልጥን እያ። ንዓይ ተጠቂሙ ድንግልና። ስለዚ ካብ ድንግልና ዝተላዕለ ንሓደ ሰብ ጥራይ ኢኻ ትጽበ፣ እሱ ኸኣ ነቲ ተሓጺኻዮ ዘለኻ ጥራይ። ስለዚ ሕጹያት ናይ ክርስቶስ ኢና እሞ ንክርስቶስ ጥራይ ንጸበ ኣሕዋተይ። ሃሌሉያ። ስለዚ ኢልዎም ንሓደ ሰብኣይ ኣሕጽየኩም እየ፣ ግና ከምቲ ተመን ብጉርሑ ንሄዋን ዘስሓታ፣ ከምኡ እውን ሓሳብኩም ካብቲ ናብ ክርስቶስ ዝኸውን ግርህነትን ንጽህናን ምናልባሽ ከየጥፍኣኩም እፈርህ ኣለኹ። ሰባት ኣይኮኑን እዚኦም ከየስሕትዎም ዘፍርህ ዘሎ፣ ወይ መምሃራን ኣይኮን፣ ወይ ነቢያት ኣይኮን፣ ገዛ ርእሶም እዩ ዝዛረቡ ዘሎ። መጀመርያ ካብ ገዛ ርእስና እውን ክንጥንቀቕ ይግባኣና። ገዛ ርእስና እንታይ ይብለና ይህሉ? ስጋና እንታይ ይብለና ይህሉ? ውሽጣዊ ሰውነትና እንታይ ይብለና ይህሉ? ስለዚ ካብ ገዛ ርእስና መጀመርያ ክንሕሎ ክንጥንቀቕ ይግባኣና። እቲ ዝበርትዐ ጸላኢን ኣብ ውሽጥና እዩ ዘሎ። መንፈስን ስጋን በበይኖም እዮም፣ ኣንጻር እዮም ይብሉና። ዝደልይዎ በበይኑ እዩ። ስጋ ዝደሊ ክበልዕ፣ ክሰቲ፣ ከድቅስ፣ ከዕርፍ። መንፈስ ዝደሊ ከኣ ክሰርሕ፣ ከንብብ፣ ክጽዕር፣ ክጽሊ፣ ክዝምር፣ ከገልግል ይደሊ። ክልቲኦም ተጻረርቲ እዮም። ሓዲኡ እንድሕር በርቲዑ ናይቲ ሓደ ትወስድ፣ ሓዲኡ እንድሕር በርቲዑ ከኣ ናይቲ ሓደ፣ ሓዲኡ እንድሕር ደኺሙ ከኣ ናይቲ በርቲዑ ዘሎ ትወስድ ማለት እዩ። ስለዚ እዚ ስጋ እዚ ኣዝዩ ኣሸጋሪ እዩ። ስጋና ምሳና ዘሎ ኩላህና ንፈልጦ ኢና፣ ኣዝዩ ኣሸጋሪ እዩ። ስለዚ ከምቲ ንሄዋን ተመን ብጉርሑ ዘስሓታ፣ ንሄዋን ዘስሓታ ተመን ንፈልጦ ኢና ኩላህና፣ ዘፍጥረት እንድሕር ኬድና ከመይ ገይሩ እዩ ጥበብ ገይሩ ኣስሒትዋ። ኣብኡ ከይደ ኣይዛረብን እየ። ግን ከመይ ዓይነት ጥበብ ከም ተጠቀመ ተመን ብጉርሑ መጺኡ ንሄዋን ልባ ኣሸቢቱ ነቲ ክግበር ዘይግባእ ገይራ ንኣዳም ከይተረፈ ዘስሓተት። ስለዚ ውሽጥና፣ ልብና፣ ሕልናና እንታይ ይብለና ኣሎ? ማዕረ ክንደይ እዩ ዝገዝኣና? ማዕረ ክንደይ ኢና ንገዝኦ? ይገዝኣና ዘሎ እዩ ዋላስ ይገዝኣና ኣሎ? ከመይ ንኸይድ ኣለና? ክንጥንቀቕ ይግባኣና። ካብቲ ናይ ክርስቶስ ነገር የውፅኣና ዘሎስ ዋላ በቲ ናይ ክርስቶስ የመላልሰና ኣሎ? ስለዚ እታ ርእሰይ ከም ናይ ክርስቶስ ዘይኮነ ንጥንቀቕ ዝብል ዘሎ። ብደገ ብዙሕ ኣለዎ ከም ናይ ክርስቶስ ዘይኮነ፣ ካብ ውሽጥና ዝወፅእ ከዓ ኣሎ ናይ ክርስቶስ ዘይኮነ። ክንጥንቀቕ ይግባና ኣሕዋተይ። እንተ ደኣ ናይ ክርስቶስ ኮንኩም፣ እንተ ደኣ ሕፁያት ኮንኩም፣ ሓደ ነገር እያ ትሓስብ እታ ሕፅይቲ ብዛዕባ መርዓ፣ ብዛዕባ እቲ ዝመፅእ ዘሎ ክብሪ፣ ብዛዕባ ናቱ እያ ትሓስብ። ስለዚ ብዛዕባ ንሱ ክንሓስብ ይግባና። መጀመርያ እቲ ናይ ክርስቶስ ነገር፣ ብስጋይ ንክርስቶስ የኽብሮ ዶ ኣለኹ? ብህይወተይ ክርስቶስ ኣብ ይኸብር ዶ ኣሎ ክንብል ይግባኣና እዩ። ሃሌሉያ፣ ኢየሱስ ክርስቶስ ጎይታ እዩ። ስለዚ ዝብሎም ዘሎ፣ ስለዚ ንስኻትኩም ናይ ክርስቶስ ሕፁያት ኢኹም፣ ናይ ካልኦት ኣይኮንኩምን፣ ንኻልኦት ክትነብሩ እውን ፍቓድ ኣምላኽ እውን ኣይኮነን። ዝተሓፀየ ሰብ ነቲ ዝተሓፀዮ ሰብ ጥራይ ክነብር ዘለዎ፣ ንዕኡ እዩ ከፅበ ዘለዎ፣ ስጋብ መዓልቲ መርዕኡን ኪዳኑን ዝገብር ማለት እዩ። ዋኒኑ ኩሉ ኣብ ኢዱ ዝገብር ኢየሱስ ክርስቶስ ጎይታ እዩ። ስለዚ እንድሕር ቀፂልና ናብ 4 ፍቕዲ 3 ርኢና ኣሎ፣ ካብ ውሽጥና ዝመፀ ማዕበል ከመይ ጌርና ንኽእሎ፣ ከመይ ጌርና ንህይወትና ንጥቀቐሉ፣ ወይ ከዓ ካብቲ ናይ ክርስቶስ ዝኾነ ሓሳብ ዘይኮነ ኣብ ሕልናና፣ ኣብ ህይወትና፣ ኣብ ስጋና ስለ ዘሎ ካብኡ ክንጥንቀቕ ከም ዘለና ትነግረና። ምዕራፍ ፍቕዲ 4 እንድሕር ከይድና ኣብኣ ከለና ከምዚ ይብለና። ስለዚ ሓደ እኳ ንሕና ዘይሰበኽናዮ ካልእ ኢየሱስ እንተሰበኸ፣ ወይስ ንስኻትኩም ዘይተቐበልኩሞ ካልእ መንፈስ እንተተቐበልኩም፣ ወይስ ዘይረኸብኩሞ ካልእ ወንጌል እንተመጸኩም፣ ጽቡቕ ትዕገስዎ ኣለኹም። ኣነ ካብቶም ኣዝዮም ብሉጻት ሃዋርያት ሓንቲ እኳ ዝሓምቕ ኣይመስለንን። ብዘረባ እኳ ዓሻ እንተኾንኩ፣ ብጥበብሲ ከምኡ ኣይኮንኩን። ግናኸ ንኹሉን ኣብ ኩሉን ኣባኻትኩም ውሁዳት ኢና እናበለ ይዛረብ ኣሎ። ስለዚ ካልእ ነገር ዝምህር ኣብ መንጎና እንድሕር ኣሎ፣ ካልእ ዘስተምህር እንድሕር ኣሎ ኣብ መንጎና፣ ካብቲ ናይ ሕብረት ዘበለ ዘጉድል፣ ካብቲ ናይ ኣገልግሎት ዘብል ዘጉድል፣ ካብቲ ፍቕሪ ኣሕዋት ዘብል፣ ካብቲ ሰናይ ሓሳብ ፍቓድ ኣምላኽ ዘበለ ዘጉድል እንድሕር ዝመጽእ ኣሎ፣ ነዚ ከይተቐበልዎ ካልእ ወንጌል እዩ። ሰብ ገላትያ እንታይ ኢሉ? ይገርመኒ ኣሎ፣ እንታይ እዋንኩም ናብ ካልእ ወንጌል ሰጊርኩም? ጽልይ ጸኒሕና፣ እንታይ እዋንና ካብኡ ውጽእ ምስ በልና ናብ ካልእ ከም ዝሰግር ባዕልና ንፈልጦ ኢና። ካብዚ ውጽእ ምስ በልና እንታይ እዋንና ናብ ካልእ ተቐይርና ካልእ ሰባት ከም ንኸውን ንፈልጥ ኢና። ጾምን ጸሎትን ክወስድ ቀንየ ኢልካ ሓውኻ ሓፍትኻ ክትረኽቦ ከለኻ ግን ክትሰምዖ ከለኻ ግን ኣብኡ ዝቐነየ ይመስል። ስለዚ ኣዝዩ ሓደገኛ ዝኾነ እዋን ግዜን እቲ ስጋና ንባዕሉ እቲ ህይወትና ንባዕሉስ ፈታኒ እዩ ነቲ ንነብሮ መንፈሳዊ ህይወትና። ስለዚ ናይ ክርስቶስ ዘይኮነ ነገር ክንጥንቀቐሉ ክነስተውዕለሉ ክንፈልጦን ይግባኣና። ካበይ እዩ ዝመጽእ ዘሎ እዚ ሓሳብ እዚ ክንብል ይግባኣና። ካበይ እያ ተምጽኦ ዘላ እዚ ሓሳብ እዚ ክንብል ይግባኣና። ካበይ እዩ ዘምጽኦ ዘሎ እዚ ሓሳብ እዚ ክንብል ይግባኣና። ካብ ትሰምዕዎን ትርእይዎን ተጠንቀቑ ስለ እቲ ቃል ኣምላኽ ዓብዩ። ስለዚ እቲ ቃል ኣምላኽ ዝእዝዘና እንታይ እዩ? ካብ ትሰምዕዎን ትርእይዎን ተጠንቀቑ ስለ ዝብለና። እንታይ ኢና ንሰምዕ ዘለና? እንታይ እዩ ዘስምዓና ንሓውና? ንምንታይ እዩ ደዊሉልና ሓውና ሎማዓንቲ? ንምንታይ ኢሉ እዩ ሓውና መሴጅ ጽሒፉልና ሎማዓንቲ? ሓፍትና ንምንታይ ጽሒፋትልና ክንብል ይግባኣና። ኢየሱስ ክርስቶስ ጎይታ እዩ። እንድሕር ተመሊስና ናብ ሰብ ቆሎሴ ከምዚ ይብለና ፍቕዲ 4፣ ምዕራፍ 2 ፍቕዲ 4 እንድሕር መሊስና ርኢናዮ፣ ፍቕዲ 8 ርኢና ጸኒሕና። ሓደ እኳ ብቓል ቅብጥል ከየስሕተኩም ኢለ እየ እዚ ዝብል ዘለኹ። ከስሕቱኻ ከለዉ ሲ ንትዕረስ ዕረ ኢሎም ኣይኮን ዝህቡኻ። መዓር ቅድም ገይሮም እዮም ዝህቡኻ። ብድሕሪኡ ትዕረ ትረኽቦ። እቲ ዘረብኡ ብቓል ቅብጥል እዩ። ኣንታ ናይ ኣምላኽ ሰብ፣ ኣንቲ ናይ ኣምላኽ ሰብ፣ ኣንታ ብሩኽ፣ ኣንታ ሓወይ እናበሉ እዮም ዝስሕቱኻ። ከምዚ ኣእምሮና ንስእሎ ሰይጣን ጸሊም ኮይኑ ዝስምዓና፣ ኩሉ ግዜ ጸሊም ኮይኑ ዝመጸና ከምኡ ኣይኮነን እዩ። ኣብ ሰብ ቆሮንቶስ ክዛረብ ከሎ፣ ሰብ ቆሮንቶስ ክዛረብ ከሎ ከምኡ ኢልዎ ኣሎ። ሰይጣን ጽዋር መልኣኽ ብርሃን ይመስል እዩ። ጸሊም ኮይኑ ምስ ቀርኑ ወይ ምስ ኣስናኑ ወይ ካልእ ሒዙ፣ ሓዊ ሒዙ ዝመጽእ ኣይኮነን ሰይጣን። መልኣኽ ብርሃን ተመሲሉ ዝመጽእ እዩ። መልኣኽ ዝነበረ እዩ። ስለዚ እዞም ሰባት እዚኦም ክመጹኹም ከለዉ ሲ ብቓል ቅብጥል እዮም ዝመጹኹም። ኣንታ ብሩኽ ሓወይ፣ ኣንታ ናይ ኣምላኽ ሰብ ከምዚ እኳ እዩ እናበሉ እዮም ዝመጹኹም። ከምኡ እናበሉ ብዙሕ እዮም ዝዘርኡ ኣሕዋት። ካብዚ ክንጥንቀቕ ይግባኣና። ኢየሱስ ክርስቶስ ጎይታ እዩ። ሓሙሽተ፣ ብስጋ እኳ ምሳኻትኩም እንተዘየለኹ ብመንፈስ ምሳኻትኩም እየ። ስርዓትኩም፣ ጽንዓት እምነትኩም ብክርስቶስ እናረኣኹ እሕጎስ ኣለኹ። ሽዱሽተ፣ ደጊም ከምቲ ብጎይታና የሱስ ክርስቶስ ዝተቐበልኩም ከምኡ ኢልኩም ብኡ ተመላለሱ። ደጊም ንክርስቶስ ተቐበልኩሞ ከምኡ ኢልኩም ተመላለሱ። ከምቲ ንክርስቶስ ዝተቐበልናዮ ኣሕዋተይ፣ ብንስሓ ነጺህና ዝተቐበልናዮ ብንስሓ ብንጽህና ክንመላለስ ይግባእ። ከምኡ ኢና ክንመላለስ ዝግባኣና እምበር ምስ ኣተና መሊስና የማን ጸጋም ክንብል ፍቓድ ኣምላኽ ኣይኮነን። ከምቲ ንክርስቶስ ዝተቐበልናዮ ከምኡ ክንመላለስ ይግባኣና። ኩሉ ግዜ ሎሚ ጽባሕን ንኩሉ ግዜ ከምኡ ክንመላለስ ይግባኣና። ኢየሱስ ክርስቶስ ጎይታ እዩ። ሸሞንተ ድሕሪ ደጊምና ርኢናያ ከምዚኣ ትብል፣ ከም ናይ ክርስቶስ ዘይኮነስ ብልማድ ሰብ ከም ምህሮ ቆልዕነት እዛ ዓለም እዚኣ ብጥበብ ዓለምን ብኸንቱ ምጥባርን ሓደ እኳ ከይማርኸኩም ተጠንቀቑ። ስለዚ ኣብኡ ምልኣት መለኮት ብስጋ ሓዲሩ እዩ እሞ፣ ንሱ ርእሲ ኩሉ ሕርቅነትን ስልጣንን እዩ። ንስኻትኩም እውን ብኡ ተመሊእኩም ኣለኹም። ኢየሱስ ክርስቶስ ጎይታ እዩ። ሃሌሉያ። እንድሕር ንክርስቶስ ስዒብኩሞሲ እሱ ኢሉ ምልኣት ኩሉ ስጋ እዩ። ብዘሎ መለኮት ሓይሊ ከዓ ኣብኡ ሓዲሩ። ስለዚ ንስኻትኩም ድማ ንስኻትኩም እውን ብኡ ተመሊእኩም። ስለዚ ንሱ ካብኡ ከም ኮነ፣ መራሒና ካብኡ ካብ ኮነ፣ ነቲ ንስዕቦ ዘለና ንክርስቶስ እንድሕር ስዒብና ካብኡ ካብ ኮነ፣ ንስኻትኩም ከ ከምኡ ኢኹም ዘለና። ብዘሎ ጥበብ ምልኣት ኣባና ሓዲሩ መንፈስ እግዚኣብሔር ሂበና ኣሎ። ነቲ ክፉእ ክፉእ ምዃኑ፣ ነቲ ጽቡቕ ጽቡቕ ምዃኑ ክንማምየሉ ሓይልን ጥበብን ጸጋን እግዚኣብሔር ኣብ መንጎና ሂበና ኣሎ። ኢየሱስ ክርስቶስ ጎይታ እዩ። ስለዚ እቲ ሰዓሪ ምሳና ካብ ሃለዎ ክንስዕር ንኽእል ኢና። የኽእል ጸጋ ኣለና። እንድሕር ከኣ ፈሊጥናዮን ተጠንቂቕናን እዩ። እንተደይ ተጠንቂቕና፣ እንተደይ ፈሊጥና፣ ኣብ ውሽጥና ዝመጽእን ብደገ ዝመጽእን እንተደይ ኣስተውዒልናሉ ግን እንታይ ኢና ንኸውን? ንድፋእ፣ ኖም ነጀው እንብል። ቀዳማይ ተማሂርና ኢና ሰብ ንኤፌሶን ክጽሕፈሎም ከሎ፣ ቆልዑ መታን ከይንኸውን፣ ኖም ነጀው እንኽብከብ መታን ከይንኸውን። ቆልዓ ምዃን ጽቡቕ ኣይኮነን ኣብ መንፈሳዊ። መንፈሳዊ ህይወትና ክዓቢ ይግባእ። ብኣእምሮ ከማን ቆልዓ ምዃንሲ ኣብዛ ዓለምሲ ጽቡቕ ኣይኮነን፣ የንዕቐካ፣ ዓሻ የብለካ። ቆልዓ መታን ከይንመስል ኢልና ብዙሕ ኢና ንኸውን ኣብዚ ምድሪ ምስ ሰባት ክንራኸብ ከለና ከመይ ኢና ንራኸብ? ኣብቲ መንፈሳዊ ነገር እውን ቆልዑ ይንኹን። ከም ተመን ቀበልና ንኹን። ከም ርግቢት ከኣ ለዋሃት ንኹን ኢልና። ስለዚ ነየናይ ኢና ክንለውሃሉ ዝግባና፣ ነየናይ ኢና ክንጠበሉ ዝግባና ክንፈልጦ ይግባና እዩ። ከም መንፈሳውያን ኢየሱስ ክርስቶስ ጎይታ እዩ። ስለዚ ካብ ከም ናይ ክርስቶስ ዘይኮነ ኣዚና ኣዚና ክንጥንቀቕን ክንሕሎን ይግባና እዩ። ዋላ እኳ ብሕልሚ ይገለጸልና፣ ዋላ እኳ ብራእይ ይገለጸልና፣ ክንምርምሮ ክንጽልየሉን ይግባና እዩ። ኣዝዮም ጥበበኛታት ኮይኖም እዮም ዝግለጹ። ዓሻ ኮይኑ ኣይኮነን መጺኡ ዘስሕተካ፣ ከስሕተካ ከሎ። ክማርኸካ ክመጽእ ከሎ ጥበበኛ ኮይኑ፣ ካባኻ ንላዕሊ ክጠብብ እዩ ዝደሊ፣ ካባኻ ንላዕሊ ክፈልጥ እዩ ዝደሊ፣ ቃል ኣምላኽ እዩ ክጠቅስ ዝደሊ። ብዙሕ መንፈስ ኣምላኽ ከም ዘለዎ ኮይኑ እዩ ክመጽእ ዝደሊ። ክንጥንቀቐሉ ይግባኣና። ብዙሕ ንሰምዕን ብዙሕ ንርእን ስለ ዝኾንና፣ ብዙሕ ኣብ ማእከልና ዝዝረብ፣ ብዙሕ ኣብ ማእከልና ዝበሃል ነገራት ኣሎ እዩ። ብብዙሕ ብቴሌፎን ዝዋቓዕ ነገራት ስለ ዘሎ፣ ኩላትና ክንጥንቀቕ ይግባኣና። መጀመርያ ንህይወትና፣ ድሕሪኡ ማሕበር ኣምላኽ። ስለ ሓውናን ስለ ሓፍትናን ክንጽሊ ይግባኣና፣ ዋጋ ክንከፍል ይግባኣና። መጀመርያ ክነዕቁሮ ይግባኣና። ዝተባሃልናዮ ሰሚዕና ክንከይድ ጽቡቕ ኣይኮነን። ቆልዑ መታን ከይንኸውን ናብ ነጀው ክንድፋእ። ስለዚ ከም ናይ ክርስቶስ ዘይኮነ ብልማድ ሰብ ከም ምህሮ ናይ ቁልዕነት ብጥበብ ናይዚ ዓለም ዝግበር ዘበለ ኩሉ ክንጥንቀቐሉ ይግባና። ህይወትና ክንጥንቀቐላ ይግባና። ህዝቢ ኣምላኽ ክንጥንቀቐሉ ይግባና። ማሕበር ኣምላኽካ ክንጥንቀቐሉ ይግባና እሞ ኢየሱስ ክርስቶስ ጎይታ ይባርኩም። ከምታ ሕጽይቲ ኮይንና ንጎይታ ክንጽበዮ እስከ ንጸሊ። ከምታ እታ ድንግል ንሓደ ሰብኣይ እትሕጸ ንክርስቶስ ጥራይ ኮይንና ክንጽበ።